በለቶ ብዓጸፋኣ። ኣንቲ ብጸይቲ ኣይትቐልዲ፣ ኣይምሓረንስ ሓድሽ ይመስል። ሽም ብዕራይ እንድዩ ዝመስል፣ ስቕ ኢልኪ ዶ ንገርና በላ። ኣንታ ብጻይ ታሪኹ ነዊሕ እዩ በለቶ። ናብ ዝሓለፈ ዓወታት እንዳተመለሰት። ሕራይ ጀምርለይ እስኪ በላ። ንኽትዛረብ እንዳተጸበያ፣ ኣነ ኣብ ሱዳን እየ ተጋዲለ። ብመሰረቱ SPLA ማለት ዳባይ ተዋህቲ ሱዳን ማለት እዩ። ከማና ተጋደልቲ ዝኾኑ ዝጽውዕሉ ሽም እዩ። ንምንታይ ደኣ ንስኺ ክትጽውዕሉ ክኢልኪ? ኣይትህጸጽ በለቶ እሞ፣ ሕሉፍ ታሪኽ ማዕበል ኮይኑ እንዳደፍአ፣ ሕራይ ሕራይ በለ ከይተሰልቸወ። ፍርሕ እንዳበለ፣ ኣነ ካብ ኣሶሳ ናብ ሱዳን ጠፊኤ ክኸድ ምስ ተወሰነ፣ ትግራዎት እየ ተላዒለ። ድሕሪኡ ዶብ ኢትዮጵያ ሓሊፍና ንእሽቶይ ምስ ከድና፣ ደርጊ ጥቆማ በጺሕዎ ብሬን ነቶም ምሳና ዝነበሩ ወዲኦምዎም። ድሕሪኡ ኣነ ናብ ውሽጢ ዱር ኣትየ እንዳተሽለኽለኽኩ ኣምሊጠ። ካብኡ ናብ ዝኸዶ ስኢነ። ኪድ ውዒለ ኪድ ሓዲረ። ካብኡ ደጊመ ኣብ ሓደ እግሪ ዓብዪ ኦም ወዲቐ ከለኹ SPLA መጺኡ ረኺቡኒ። ንሱ ድማ ናብ ውድበይ ኣረኪቡኒ በለቶ እሞ ዓይና ንብዓት ክቕድማ ጀመረ። ተጋዳላይ ኣይምሓረኒ በቲ ፍጻመ እንዳተገረመ፣ ኣንቲ ብጺት ኣነስ ሓንቲ መሓዛይ ነይራትኒ። ምስ ወላዲኣ ናብ ሰፈራ ከይዳ ተባሂላ። ገለ ደቂ ከባቢና ረኺበ ሓቲተ ነይረ። ብኡ ዶ ኣይትህሉን ትኸውን በላ ሱቕ ኢሉ ዝኾነ በዓል ዋና ዘይብሉ ዝመስል ሕቶ። ናበይ ክፍለ ሃገር ከይዳ ትበሃል? በለቶ ነታ ዝተነጸፈታ ክሻ እንዳነገፈት። እዋእ እንድዒ ኣነስ ሰፈራ በሉኒ ሰፈራ ይበሃልኩም። እንታይ እሞ ሰፈራ ብጣዕሚ ሰፊሕ እዩ። ናብቲ ናትና ከባቢ እንተኾይኑ ክፈልጣ ይኽእል እየ ኣጋጣሚ በለቶ። ካብ ብሱል ጥረ ዝዓይነቱ ንሱ እውን ትፈልጣ ኣይትፈልጣ ምዝራቡ መሪጹ እሞ ንሳ ቀዲማ መን ከ ትበሃል በለቶ። ኣንቲ ሓፍተይ እግሪ በዓል ጸጋ ዶ በሉ ሽማ ደኣ ንግስቲ ትበሃል ኢሉ ብነዊሑ እንዳተንፈሰ ናብ ቁስሉ ዘኪሩ ኣህ ኣህ ኣይ በለ። ጓል SPLA ንሱ እውን ንግስቲ እያ ግን ድማ ሽም ሞክሺ ከይከውን ተደናገጸት። መን ዲኻ ትበሃል ንስኻ በለቶ። ኣነ ደኣ ኣይምሓረኒ በላ ብዝደኸመ ዝሰልቸወን ልሳን። መሊሳ ተስፋኣ ቆረጸት እሞ ንግስቲ መን በለቶ። ንግስቲ ስዩም በላ ሕዚ እውን። ነታ ዘይወጸት ጥይት እንዳሓሰሰት ንስኻኸ ካልእ ሽም የብልካን በለቶ። የብለይን ከይብላ ፍርሕ ፍርሕ እንዳበለት ትኽክለኛ ሽመይማ ኣፈወርቂ ይበሃል በላ እሞ ቃንዛ በርቲዑ ገጹ እስር ኣቢሉ ዕጽፍ ኢሉ ደቀሰ። ኣፎምዩኸ እዮብከ እንዳበለት ካብ ዝደቀሰትሉ ክትስእ ጸዓረት። ኣፈወርቂ ንግስቲ ምዃና ዝፈለጦ ኣይነበረን። እዮብ ዝብል ድምጺ ምስ ሰምዐ እታ ምስኡ ተዋግእ ዝነበረት ጓል SPLA ዘይኮነትስ ካልእ ሓዳሽ ሰብ ካብ ደገ ዝኣተወት መሰሎ። መን ኢሉ ንስኺ? መን ኢኺ? በላ። ቃንዝኡ ረሲዑ ኣብ ውሽጢ ጭንቀት ኣትዩ። ኣነ እኮ ንግስቲ እየ በለቶ ናብኡ እንዳተሳሕበት። ክኸውን ኣይኽእልን በላ። ዝጭብጦ ዝዛረቦ ጠፊእዎ ሕሉፍ ክዝክር ብኣእምሮኡ እንዳፈተነ ነቲ ሓደ ነቲ ሓደ ኩነታት እንዳደምሰስዎ። ኣነ ፈለማ ምስ ረኣኹኻ እንዳኣለይ ተደናጊጸ በለት ሒዝዎ ክትስእ እንዳጸዓረት። ይኹን እምበር ክልቲኦም ተሲኦም ክራኸቡ ዝኽእሉ ዓቕሚ ኣይረኸቡን። ሓቢሮም ከለዉ ከም ሰማይን ምድርን ተረሓሒቖም። ክልቲኦም ድማ መላእ ኣካላቶም ምቁጽጻር ስኢኖም ምንቅጥቃጥ ነበሩ። ንግስቲ ናታ ውቃዕ ቁሩብ ዝሓሸ ስለ ዝነበረ ክትስእ ደጋጊማ ፈቲና ነይራ፣ ግን ድማ ኣይተሳኽዐላን። ንዓመታት ብናፍቆት፣ ብሓዘን፣ ብጭንቀት ጸይጸይ ዝበለ ኣእምሮ ሕዚ ብኣካል ተራኺቡ ተሓቒቕካ ምስዕዓም ኣካል ንኣካል ከተተሓሳስቦ ዘለዎ ድሌት ዓቀን ሃልይዎ ተዝዕቀን እዚ ኣይምተባህለን። ዝበኣሰ ድማ ኣብ ውሽጢ ጸበባ ኣተዉ። ንግስቲ ኣብ ዝባን ቁስሊ ቁስሊ እንዳወሰኸት ነቲ ተኣሲሩ ዝነበረ ቁስላ ሓያል ደም ንኽፈስስ ምኽንያት ኮነቶ። ሕሱም ቃንዛ ድማ ኣስዓበላ። ካብ ዘላቶ ከይተንቀሳቐሰት ድማ ብሱር ጡባ ፈለቕ ፈለቕ እንዳበለ ኣካላታ ደኺሙ ቦቲ ጽቡቕ ወዘና ዘለዎ ንኽትረአ ዝማርኽ ምልኩዕ ገጻ ረሃጽ ጸረር ምባል ጀመረ። ሓንቲ ጓል ኣንስተይቲ ተጋዳሊት ናብ ኳላስ ብኤሌክትሪክ ቅልቅል በለት። ግን ድማ ዝኾነ ከቢድ ነገር እቲ ገዛ ብሬሳ ዝተኸበበ መሰለ። ኣፈወርቂ ብወገኑ ብሕሱም ቃንዛ ተጠርኒቑ፣ ብኻልእ ወገን ሓዘንን ጭንቀትን ኣብ ርእሱ ኣትዩ እንታይ ናበይ በበይ ዝብሎ ስኢኑ ጥራይ ኣዒንቱ ብንብዓት ክምበት ኢለን ከም ልቡ ከይተዛረብ ስቓይ እንዳኾንዎ ተስፋ ቆሪጾም ዓይኑ ንጓል ኣስቢኤል እንዳጠመተ መሕዘኒ ፍጥረት ኮይኑ እውይ እንታይ ተፈጢሩ ብጾት ኢላ ቅልጥፍ ብምባል ናብ ሓኻይም ጉያ በለት። እሂ እንታይ ተፈጠረ በላ መዓልቲ ሙሉእ ብምሕካም ዝደኸመ ሓኪም ብድኻም ስን ኢሉ። እንታይ ኢኺ ትዛረቢ ብጺት ሕዚ እኮ እየ ሓኪመኪ መጺኤ። ካልኣይ ደሓን እዮም ዘጠራጥር የብሎምን በላ። ብጻይ በይዛኻ እንዶ ኬድካ ርኣየለይ በለት ሓውሲ ምሕንጸና ብዝሕዝን ልሳን። ኣንቲ ብጺት እቶም ብጾት እኮ ንኹላህና ማዕረ እዮም ዝብጽሑና። ደሓን እዮም ኢለ እምበር እንተልኪ ሕራይ ኢሉ እታ መትሓዚት ኣቑሑት ሕክምና ሻንጣ ኪት ሒዙ እትው በለ። ነገራት ከም ዝገደፍካዮም ኣይርከቡን። ተገላቢጦም ድማ ጸንሕዎ። ሓኪም ተደናገጸ፣ ኣዝዩ ድማ ተደናገረ። ብጻይ በይዛኻ ኬድካ እንዶ ርኣየለይ በለት ሓውሲ ምሕጽንታ ብዘሕዝን ልሳን። ኣንቲ ብጺት እቶም ብጾት እኮ ንኹላህና ማዕረ እዮም ዝብጽሑና። ደሓን እዮም ኢለ እምበር እንተልኪ ሕራይ ኢሉ እታ መትሓዚት ኣቑሑት ሕክምና ሻንጣ ኪት ሒዙ እትው በለ። ነገራት ከም ዝገደፍካዮም ኣይርከቡን። ተገላቢጦም ድማ ጸንሕዎ። ሓኪም ተደናገጸ፣ ኣዝዩ ድማ ተደናገረ። እምባእ ሕዚ እዚ ደሓን ገዲፈዮም ከመይ ክልቲኦም ብሓደ እዋን ከምዚ ክኾኑ ክኢሎም ኢሉ ፈለማ ናብ ጓል ኣስቢኤለ ተጸጊዑ ሓገዝ ሕክምና ምሃብ ጀመረ። ነቲ ዝፈስስ ደም ኣሲሩ፣ ጸረ ቃንዛ ወጊኡ፣ ዘድሊ ኩሉ ቀዳማይ ሕክምና ሓገዝ ምስ ገበረ፣ ናብ ኣፈወርቂ ቀሪቡ ስርሑ ጀመረ። ኣፈወርቂ ዋላ ይድከም እምበር፣ ቃንዛ ይብዝሓዮ እምበር፣ ልቡ ብዙሕ ኣይረስዕን ነይሩ። እቲ ሓኪም ጽግዕ ኢሉ፣ "ብጻይ ኣይምሓርን፣ እንታይ እዩ ኣጋጢሙ?" በለ። ሓኪም ብሓቦ ከንፈሩ ነኺሱ ብሓደ ገጽ መልሲ እንዳተጸበየ፣ ብኻልእ ወገን ናብ ሕክምንኡ እንዳኣተወ፣ ኣፈወርቂ እውን ነቲ ሓኪም መልሲ ክህቦ ስለ ዘይደለየ፣ "እህ" ኢሉ ሱቕ በለ። እቲ ሓኪም ሕክምንኡ ወዲኡ መሊሱ፣ "እሂ፣ እንታይ ከ ይስምዓካ ኣሎ?" ጓል ኣስቢኤለ እውን፣ "ኣንቶ ደሓን ገዲፈያ ነይረ፣ ከመይ ጀሚርዋ?" በለ። ክልቲኡ ሕቶታት ብሓባር ክምልሰሉ ናብተን ብንብዓት ዝተጨናነቓ ኣዒንቱ ብጻይ እንዳረኣየ፣ ኣፈወርቂ ክዛረቦ ሕስብ የብል እሞ፣ መሊሱ ጽልእ እንዳበሎ ሱቕ ይብል። መልሲ ምስ ሰኣነ፣ ሓኪም ብሕቶኡ ኣቋሪጹ ናብ ላዕለዎት መራሕቱ ጸብጻብ ንምምሕልላፍ ወጺኡ ከደ። ብዙሕ ከይዘንግዑ ዝምልከቶም ኣካላት ናብቲ በዓል ኣፈወርቂ ዝደቀስሉ ክፍሊ ኣትዮም ነቲ ኩነታት ከጻርዩ ጀመሩ። ይኹን እምበር ክልቲኦም ደኺምዎም ስለ ዝነበሩ ምዝራብ ዝከኣል ነገር ኣይነበረን። ብጾት እኹል ምክትታል ኣድላዪ ሕክምናን ይገበረሎም። ደም ምጭንናቕ ኣየድልዮምን በለ እሞ ናብ ካልኦት ውቑዓት ኣምርሑ። ንግስቲ ዝተዋህባ ሕክምና እንዳሰርሐ ድኻማ ብድቁሳ እንዳኸደ ድሕሪ ብዙሕ ሰዓታት ውኒኣ ተመሊሱ። ካብ ድቃሳ ነቒሓ ዓይና እንዳሓሰየት "እውይ ሕማቕ ሕልሚ" በለት። ዓይና ባዕዚዛ ናብ ቃስታ እንዳማዕደወት። "ኢሂ እንታይ ሓሊምኪ?" በለታ ምስኣ ክትሕልዋ ኮፍ ዝበለት ብሊታ። "ኣንቲ ቀደም ኣብ ገዛና ዝተፋለጥክዎ መሓዛይ ብኣካል ዝተራኸብክዎ መሲሉንስ በቃ ከምዚ ቀትሪ ብሓደ ገጽ ብጣዕሚ ዝፈትዎ ህጻን ሓው ምስኡ ስኢነዮ ተደናጊጸ። ብሓደ ወገን ንዕኡ ረኺበ ተሓጒሰ። በቃ ውነይ ምቁጽጻር ስኢነ እኮ እየ ተሰሚዑኒ" ኢላ ዓይና ኣዕሩዩ ቁልሕ በላ። ነዚ ይሰምዕ ዝነበረ ኣፈወርቂ ነገሩ ኣደናጊርዎ እሞ እቲ ሕዚ ዝዛረቦ ዘሎ ድዩስ ሕልሚ እቲ ዓንተቦ ዝተዘራረበቶ ኢሉ ንባዕሉ ሓተተ። መልሲ ዝህቦ ዘሎ ዓይነታት ኣዒንቱ ሕልውልው እንዳበለ ብዝደኸመ ድምጹ "ብጺት በይዛኺ ናብዚ እሞ ሒዝክያ ምጺ ወይ ድማ ንዓይ ናብኡ ውሰድኒ" በላ። ውሽጣዊ ስምዒት ዘለዎ ኣዘራርባ ምዃኑ ብዝርዳእ ልሳን። "ንመን?" በለቶ እታ ኣብ ርእሲ ጓል ኣስቢኤል ተጸጊዓ ዘላ ተጋዳሊት። መልሲ ከይሃባ ሱቕ ኢሉ እንከሎ ቀጺላ፣ "ኣንታ ብጻይ፣ እቲ ቀንድኻስ ኣብ እዋን ስቓይ እውን ድዩ ዘይቋረጽ?" በለቶ። ከምቲ ወትሩ ሓላፊ መሲሉ ሓንቲ እዋን ልዕልነት ኣርእዩ ዘይፈልጥ ብጻይ፣ ጸወትኡ እንዳናፈቐ ከይፍለያ ከብዳ ብብጻይነት ሓፍ ፈዘግ እንዳበላ፣ ንግስቲ ግን ሕልምታታ ዝውሕዙ እውን ነቲ ሕልሚ ዝነበሮ ጋህዲ፣ ጋህዲ ዝነበረ ሕልሚ ኮይኑዋ።